ሰዓት 9 ምሸት ኣኺሉ ዜናዊ መሰናድኦና ንፍልም ኣለና። ዝኸበርኩምን ዝኸበርክንን ተኸታተልትና፣ ርሑስ በዓል ፋሲካ ንብል። ከመይ ተምስዩ? ንሎሚ ቀዳም 12 ሚያዝያ ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ዘለኹ ኤፍረም ግደ። ብቐንዲ ነጥብታቱ ከኣ ፍልም። በዓል ትንሳኤ ኣብ መላእ ሃገር ብልዑል ድምቀት ተኸቢሩ። ኣብ ፕሮጀክት ሕርሻ ዓዲ ዑመር ምርባሕ ምሩጻት ጥሪት ኣተባባዒ ውጽኢት ይርከቦ ኣሎ። ኣብ ዓሰብ ብምኽንያት ኣህጉራዊ መዓልቲ ሰራሕተኛታት ሰሚናራትን ውድድር ሓፈሻዊ ፍልጠትን ተኻይዱ። ኣሜሪካን ኢራንን ኣብ ፓኪስታን ዘካየድኦ ቀጥታዊ ዝርርብ ብዘይስምምዕ ተዛዚሙ። ዩክሬን ብምኽንያት በዓል ትንሳኤ ንዝተበጽሐ ግዝያዊ ስምምዕ ምቁራጽ ተኹሲ ከም ዝጠሓሰቶ ሩስያ ከሲሳ። ቱርኪ ኣብ ኩዕታ ነዳዲ እትነጥፍ ዓባይ መርከብ ናብ ሶማል ልኢኻ። በዓል ትንሳኤ ኣብ መላእ ሃገር ብልዑል ድምቀት ከም እተኸበረ ወኪላት ኤሪና ከካብ ቦትኡ ሓቢሮም። ምእመናን ዓርቢ ስቕለት ክሳብ ሰዓት 7 ምሸት ኣብ ገዳማት፣ ኣድባራትን ኣብያተ ክርስቲያንን ክምህለሉ፣ ክጽልዩን ክሰግዱን ድሕሪ ምውዓል፣ ቀዳም ስዑር ኩሉ ከከም ዓቕሙ ኣብቲ ብትሕዝቶ ዝመልአ ዕዳጋታት ሕሩድ ክዕድግን ኣስቤዛ ክሽምትን ውዒሎም። ኣብቲ ዕለት ልክዕ ፍርቂ ለይቲ ምስ ኮነ፣ ኣብ ርእሰ ኣድባራት ደብረጽዮን ቅድስቲ ማርያም ቤተ ክርስቲያን ኣስመራ ኣብ ዝተኻየደ፣ ፕሬዚደንት ኢሳያስ ኣፈወርቅን ኣሽሓት ምእመናንን ዝተሳተፍዎ ስነ ስርዓት ብስራት ትንሳኤ ብብፁዕ ወቅዱስ ኣቡነ ባሲልዮስ ቀዳማዊ ሻድሻይ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ዝተመርሐ ጸሎት በጺሑ። ብፁዕ ወቅዱስ ኣቡነ ባሲልዮስ ኣቐዲሞም ኣብ ዝሃብዎ ቃለ ቡራኬ፣ ንሃገርና ክልልቲ ብግርማ፣ ንዓለም ድማ ሰላምን ርግኣትን ብምውራድ፣ ናይ በረኸትን ሓጎስን በዓል ክገብረልና ሰናይ ምንዮቶም ምግላጾም ዝዝከር እዩ። እዚ ከምዚ ኢሉ እንከሎ፣ ብምትሕብባር ሚኒስትሪ ዜናን ምምሕዳር ዞባ ዓንሰባን ዝተወደበ ህዝባዊ በዓል ሎሚ ኣብ ሰዓታት ድሕሪ ቀትሪ ኣብ ከተማ ከረን ተኻይዱ። እቲ ብባህላዊ መሰናድኦታት ዝደመቐ መደብ ብኣገልግሎት ቴሌቪዥን ኤርትራ ብቐጥታ ተፈንዩ። ንሕርሻታት ዓዲ ዑመር፣ ተሰነይን ኣለቡን ዝሓቁፍ ፕሮጀክት ሕርሻ ዓዲ ዑመር፣ ኣርባዕተ ዓሌታት ከብትን ክልተ ዓሌታት ኣባጊዕን ብምርባሕ ኣተባባዒ ውጽኢት ይርከቦ ከም ዘሎ ክኢላታት ሓቢሮም። ወኪል ኤሪና ቀዳው ተወልደ ብመልክዕ ጸብጻብ ዘዳለዎ ትሕዝቶ ኣሎ፣ ሚካኤል ሓድጉ ከቕርበልና እዩ። ኣብ ፕሮጀክት ሕርሻ ዓዲ ዑመር ምሩጻት ናይ ጸባ፣ መፍረን ስጋን ከብትን ጠለበጊዕን ናይ ምርባሕ ንጥፈታት ኣተባባዒ ውጽኢት ይርከቦ ከም ዘሎ ኣካየድትን ክኢላታትን ምርባሕ ጥሪትን ሓቢሮም። ኣካየዲ ስራሕቲ ፕሮጀክት ኣቶ ወልደ ገብርኤል ወልደ ማርያም፣ እቲ ኣብ ክረምታውን መስኖኣውን ሕርሻ ምርባሕ ጥሪትን ዝነጥፍ ፕሮጀክት ንሕርሻታት ዓዲ ዑመር፣ ተሰነይን ኣለቡን ከም ዝሓቁፍ ብምጥቃስ፣ ብጋይት፣ ቀያሕቲ ሓማርያን ድቓላ ጋሙስን ዝዓይነተን ከብቲ፣ ከምኡ እውን ገረጅን ሓማርያን ካብ ዓሌታት ኣባጊዕ ብምርባሕ ዓመት ሙሉእ ዘየባትኽ ቀረብ ስጋን ጸባን ይገብር ምህላዉ ሓቢሩ። እዚ ሕርሻ እዚ ኣብ ሰለስተ ደረጃታት ይነጥፍ። ክረምታዊ ሕርሻ፣ መስኖኣዊ ሕርሻ፣ ምስባሕን ምፍራይን ጥሪት ከኣ የጠቓልል ማለት እዩ። ሕጂ ብሓፈሻ በቲ ናይ ሃብቲ እንስሳ ክንጅምር ከለና፣ ዳርጋ ርብሕ ዝበላ ጥሪት ኣለዋና። እተን ጥሪት ኣብ ሰለስተ ደረጃታት ንሓልፈን። ብከብቲ ክንጅምር፣ ከብቲ ሓልፋ፣ ሓማርያ፣ ባርካ ኢለን ኣብ ሰለስተ ደረጃታት ኣለዋና። እተን ባርካ ናይ መስባሕ ትኾና ከለዋ፣ እተን ሓማርያ ወላ ሓልፋ ከኣ ናይ ጸባ ከብቲ ማለት እየን። እዚ ሕጂ እቲ ንጥፈታት ናይ ጥሪት ክንሪኦ ከለና፣ ኣብ ኩሉ ደረጃታት ኣብ መሉእ ሃገር ዘላ ናይ መኮነን ጥዕና ሕክምና ግንባራት ማለት እዩ፣ ናብ ኩሉ ናይ ስጋ ንሰድድ፣ ከምኡ እውን ኣሓዳሪ ቤት ትምህርቲ ብዓብዩ ከኣ ሳዋ ማለት እዩ። ሓላፊ ኣሃዱ ሃብቲ እንስሳ ኣቶ ኣድሓኖም ኣብርሃለይ ብወገኑ፣ ምርባሕን ምስባሕን ናይ ጸባን ስጋን ከብትን ጠለበጊዕን ብዕቱብ ሳላ ዝተሰርሓሉ፣ ጥሪት እናሰሰና ብምምጽአን ብርቱዓዊ ዋጋ ቀረብ ጸባን ስጋን ንነበርትን ዝተፈላለያ ትካላትን ይግበር ከም ዘሎ ብምግላጽ፣ ምርባሕ ኣግማል እውን ብንኡስ መጠን ተጀሚሩ ምህላው ኣረዲኡ። ሕጂ እዚ ሃብቲ እንስሳ ከም ትሪእዎ ኣለኹም ብስርሕኹም ዋላ ብብዝሒ ጥሪቱ እኹል ዝኾነ ዓቕሚ ጥሪት ኣለዎ ክንብል ንኽእል። ከምኡውን እኹል ዝኾነ ዓቕሚ ሞያውያን ይኹን ኣብ ኩሉ ዝነጥፉ ማለት እዩ። ኣብ ሕክምና ይኹን ዋላ ኣብቲ ናይ ምርባሕ ይኹን ኣብ ዛዕባ መግበን ሕጂ ኣብ ኩሉ ዝነጥፉ ንፉዓት ንጡፋት መንእሰያት ኣለውና። እቲ ቀንዲ ናተን ዕላማ ሕጂ ኣብዚ ንዐን ኣስፊሕኻ ከመይ ጌርካ ነቲ ሃገር ዘድልዮ ጠለባት ስጋ ምቕራብ ማለት እዩ። እሱ ኸኣ ኣብዚ እናስፋሕና ኸኣ በቲ ዝመጸና ጠለባት ከኣ ንዕዳጋ ነቕርብ ማለት እዩ። ክኢላታት ሃብቲ እንስሳ ድማ እቲ ዝካየድ ዘሎ ምርባሕን ምስባሕን ጥሪት ነቶም ብዓውዲ ሕክምና እንስሳን ፋርማስን ክልሰ ሓሳባዊ ፍልጠት ቀሲሞም ዝተመደቡ መንእሰያት ሞያዊ ብቕዓት ዝድልብሉ ባይታ ፈጢሩሎም ከም ዘሎ ብምሕባር፣ ንዘመናዊ ምርባሕ ዝሕግዝ ምቹእ ባይታ ክዋደድ ኣተሓሳሲቦም። ስራሕ ካብ ንግሆ ይጅምር ማለት እዩ። ንግሆ ቅድሚ ምውፋረን ንዐን ኢንስፔክት ጌርካ ኩነታት ጥዕነአን ክወፍራ ይኽእላ ዶ ኣይክእላን ማለት እዩ። ሽዑ ይኸዳ፣ ኣብ መወዳእታ ከዓኒ እተን ዘይክእላ ተኣልየን ከዓኒ ክሊኒክ ኣለዎ እናተን መውዓሊ ናይ ሕሙማት ኣሎ። ኣብኡ ውዒለን ከኣ ግቡእ ክንክን ማይ መግቢ ይወሃበን ማለት እዩ። ኣብቲ ናይ ምሸት ከዓኒ ከምዚ ክትሪእዎ ዝጸናሕኩም ከዓኒ ክኣትዋ ከለዋ ከኣ ከም ስርዓት ንዐን ኢንስፔክት ጌርካ ከመይ ውዒለን እተን ንግሆ ዝሕከማ ናይ ምሸት ዝድገማ እንድሕር ኮይነን ንዐን ትርኢ፣ ኣብ መወዳእታ ከኣ እቲ ኩነታት ጥዕናን ኣረጋጊጽካ ከኣ ናብ ምሕላብ፣ ናብቲ መደቀሲኤን፣ ናብ መግቢ ከኣ ኣለዎ ናይ ምሸት ዝወሃብ ናብኡ ትሰደን ማለት እዩ። ብብዝሒ ክትሪኦ ከለኻ ብፐርሰንተጅ ኣብዚ ብዙሕ ሕማም ኣይረኣን እዩ። ኣብ ካልእ እቲ ኣበርክቶታት ከኣ ብጣዕሚ ጽቡቕ ኢለ ኣነ ይገልጾ ማለት እዩ። ኣብ መወዳእታ ኣካያዲ ስራሕ ሕርሻታት ኮርፖሬሽን ዘራእትን ጥሪትን ደቡባዊ ምዕራብ ጋሽ ባርካ ኣቶ ሓይለዝጊ ሃብተ፣ ዝካየድ ዘሎ ምርባሕን ምስባሕን ከብትን ጠለበጊዕን ጽቡቕ ውጽኢት ይርከቦ ከም ዘሎ ብምርግጋጽ፣ ብፍላይ ኣብ ሕርሻታት ገርሰት፣ ዓዲ ዑመርን ዓሊ ግድርን ብዝግበር ዘሎ ጻዕሪ፣ ቁጽሪ ጥሪትን ምህርተንን ዕቤት የመዝግብ ምህላዉ ገሊጹ። እዚ ጥሪት እዚ ኣበርክትኡ ኣዝዩ ልዑል እዩ። እዚ ናይ ስጋ ቀረብ ዓመት ምሉእ ዘየቋርጽ እዩ ነቕርብ ዘለና። ብፍላይ ኣብዚ ተጠቀምቲ ክሳብ 6 ዓመት ገይረን ዘለዋ፣ ቀጻሊ ተጠቀምቲ ኮይነን ዘለዋ ናይ ስጋ ሓደ እዞም መኮነን ጥዕና ሚኒስትሪ ምክልኻል ዘለዋ ዓበይቲ ሆስፒታላት፣ ወታደራዊ ሆስፒታል ባረንቱ፣ ግላስ፣ ደቀምሓረ፣ ወታደራዊ ሆስፒታል ሳዋ፣ ካልኦት ሆስፒታላት ናይ ምክልኻልን፣ ካልእ ሳዋ ብዓቢኡ ማእኸል ስልጠና ሳዋ ብምልኦም፣ ማእኸል ስልጠና ዊዓ፣ ማእኸል ስልጠና ምዕጥር፣ እዚኦም ካልኦት ኣካላትን ከኣ፣ እዚኦም ከኣ ኩሉ ግዜ ተጠቀምቲ እዮም። ወርሓዊ ናይ ስጋ ቀረብ ካባና ኢና ካብ ዞባ ንዕድል ማለት እዩ። ኣብ ዓሰብ ብምኽንያት ኣህጉራዊ መዓልቲ ሰራሕተኛታት ብጨንፈር ሃኮስኤ ዞባ ደቡባዊ ቀይሕ ባሕሪ ዝተወደበ ሰሚናራትን ውድድር ሓፈሻዊ ፍልጠትን ተኻይዱ። በዚ መሰረት እዚ ካብ 7 ክሳብ 9 ሚያዝያ ኣብ ወደብ ዓሰብ ሰሚናር ድሕነትን ጥዕናን ኣብ ቦታ ስራሕ፣ ኣብ ኮርፖሬሽን ሃብቲ ባሕሪ ድማ ውድድር ሓፈሻዊ ፍልጠት ከም ዝተኻየደ ወኪል ኤሪና ሓቢሩ። ሓላፊ ጨንፈር ሃኮስኤ ዞባ ደቡባዊ ቀይሕ ባሕሪ ኣቶ ሑሴን ካልድ ኣብ ዘስምዖ ቃል፣ እቲ መደባት ኣካልን መቐጸልታን ናይቲ ንቕሓት ሰራሕተኛታት ክብ ንምባል ዝውደብ ንጥፈታት ከም ዝኾነ ኣብሪሆም። ኣቶ ሑሴን ብተወሳኺ፣ ማሕበር ኩሉ ሰራሕተኛ ዝሳተፈሉ መድረኻት ምልውዋጥ ተመክሮ ምድላው ካብ ቀንዲ ዕላማታቱ ከም ዝኾነ ከኣ ኣረዲኦም። ተመሃሮ ኣሕዳሪት ቤት ትምህርቲ ማእከላይን ካልኣይን ደረጃ ኣስማጥ ዝግበረሎም ትምህርታዊ ሓገዛት ግቡእ ምክትታልን ኣብ ትምህርቶም ድፍኢት ከም ዝፈጠረ ገሊጾም። ንሳቶም ኣብ ዝሃብዎ ርእይቶ፣ እታ ቤት ትምህርቲ ብመምህራኖም ብዝግበረሎም ናብዮት በቲ ሓደ፣ ኣብ ትምህርቶም ለውጢ ንምምጻእ ዝካየድ ጻዕሪ ድማ በቲ ካልእ ኣብ ትምህርቶም ምምሕያሽ ንኸምጽኡ ከም ዝሓገዞም ሓቢሮም። ርእሰ መምህር እታ ኣሕዳሪት ቤት ትምህርቲ መምህር ኣሕመድ ዑስማን፣ ተምሃሮ ኣብ ዝድለ ብቕዓት ንምብጻሕ ኣብ ኩሉ ደረጃታት ብሓፈሻ፣ ኣብ ሻምናይን 11ን ክፍልታት ድማ ብፍላይ ናይ ኩሉ ዓይነት ትምህርቲ ደገፍ ብምግባር ውጽኢት ሃገራዊ መርመራ ክብ ንምባል ይስራሕ ከም ዘሎ ኣፍሊጦም። ብመገዲ ምምሕዳራት ከባቢ ምስ ወለዲ ቀጻሊ ርክባት ብምግባር ኣብ ኣገዳስነት ትምህርትን ምዕባይ ተሳታፍነት ደቂ ኣንስትዮን ብዝለዓለ ይስራሕ ምህላው እውን መምህር ኣሕመድ ወሲኹ ገሊጹ። ኣብ ኣሕዳሪት ቤት ትምህርቲ ኣስማጥ ኣብ ኣካደሚያዊ ዓመተ 2025/26 ካብ መላእ ንኡስ ዞባ ኣስማጥ፣ ገለ ክፋል ንኡስ ዞባ ሓልሓልን ካልእ ከባቢታትን ዝመጹ ልዕሊ 1200 ተምሃሮ ስሩዕ ትምህርቶም ይከታተሉ ኣለዉ። ኣብ ንኡስ ዞባ መንደፈራ ኣብ እትርከብ መባእታ ቤት ትምህርቲ ፍረ ቃልሲ ዝርከብ ኣብነታዊ መምህር ባህሊ ልምዓትን ዕቃበን ኣከባቢ ኣብ ተምሃሮኡ ንምስራጽ ይሰርሕ ኣሎ። ኣብ ሞያ ምምህርና ን44 ዓመታት ዘገልገለ ወዲ 76 ዓመት መምህር ሃብተ ሚካኤል ገብረስላሴ፣ ኪንዮቲ ዘመሓላልፎ ኣካዳሚያዊ ፍልጠት ኣብነት ስራሕን ልምዓት ኣከባብን ብምዃን ንተምሃሮ እወታዊ ጽልዋ የሕድረሎም ከም ዘሎ እዩ ዝግለጽ። ኣብታ ዝተመደበላ ቤት ትምህርቲ ተዘካሪ ስራሕ ክገድፍ ብዝብል ኒሕ ፍሉይ ኣበርክቶ ዝገብር ዘሎ መምህር ሃብተ ሚካኤል፣ ዛጊት ብተበግስኡ ልዕሊ 100 ሜትሮ ዝንውሓቱ ቀጽሪ ብእምኒ ከም ዝሰርሐ፣ ከምኡውን ኣግራብ ብምክንኻን ነታ ቤት ትምህርቲ ንምውቃብ ብቐጻሊ ከም ዝነጥፍ መሳርሕቱ ይገልጹ። መምህር መራሒ፣ ምሁር ህርኩትን ርህሩህን ዝብል ትርጉም ዝሓዘ ዓቢ ሞያ እዩ ዝበለ መምህር ሃብተ ሚካኤል፣ ሞያ ምምህርና ዝጠልቦ ኩሉ ብምምላእ ንተምሃሮ ኣብነት ብምዃን ክኸዱላ ዘለዎም መገዲ ካብ ንእስነቶም ምስ እተርእዮም እቲ ዝበለጸ ውጽኢት ከም ዝርከቦ ኣረዲኦም። መባእታ ቤት ትምህርቲ ፍረ ቃልሲ ኣብ ዓመተ ትምህርቲ 2025/26 548 ደቂ ኣንስትዮ ዝርከብኦም ብጠቕላላ 990 ተምሃሮ ኣለውኣ። ብኻልእ ወገን፣ ኣብ ምምሕዳር ከባቢ ሽዕብ ሰለባ ንኡስ ዞባ ዒላ በርዕድ ተደኲና ኣብ እትርከብ ናይ መባእታ ማእከላይን ካልኣይን ደረጃ ቤት ትምህርቲ ዕዉት መደባት ምግራብ ከም እተኻየደ ተገሊጹ። ርእሰ መምህር እታ ቤት ትምህርቲ መምህር ሙሴ ስምኦን ኣብ ዝሃቦ ሓበሬታ፣ እቲ ካብ ዓመተ 1994 ጀሚሩ ዓመት መጸ ብወፍሪ ተምሃሮ ልምዓት ዝተተኽለ ኣግራብ ግርማ ናይታ ቤት ትምህርቲ ኮይኑ ከም ዘሎ ሓቢሮም። ክቡራትን ክቡራንን፣ ዝስዕብ ዜናታት ሃገራት ወጻኢ ንምክትታልኩም ከኣ ደጊመ ብኽብሪ ዕድመኩም። ኣሜሪካን ኢራንን ንኣስታት 40 መዓልታት ዝቐጸለ ኲናት ብሰላም ንምዕራፍ ብ11 ሚያዝያ ኣብ ፓኪስታን ዘካየዶ ቀጥታዊ ዝርርብ ብዘይ ስምምዕ ተዛዚሙ። ክልቲኣተን ሃገራት ኣብ ሓያሎ ካብ ዘቕረብኦ ጠለባት ክረዳድኣ ኣብ ዘይምኽኣለን እቲ ዝርርብ ከም ዘይተዓወተ ከኣ ተሓቢሮም። ወከልቲ ክልቲኣተን ሃገራት በብወገኖም ብዝቐረበ ጠለባት ሕድሕዶም ይወቓቐሱ ምህላዎም እዩ ዝግለጽ ዘሎ። ተዛታዪ ጉጅለ ኢራን፣ ኣሜሪካ መጠኑ ዝሓለፈን ምስ ልኡላውነት ሃገሩ ዘይቃዶን ጠለባት ከም ዘቕረበት ክወቅስ እንከሎ፣ ወከልቲ ኣሜሪካ ድማ ኢራን ንዝቐረበላ ጠለባት ክትቅበል ቅሩብነት ከም ዘይብላ ሓቢሮም። ሚኒስትሪ ጉዳያት ወጻኢ ኢራን ድሕርቲ ዘተ ብዘውጽኦ መግለጺ፣ እቲ ዝርርብ ምጥርጣርን ዘይምትእምማንን ኣብ ዝዓብለሎ ሃዋሁ ብምክያዱ እወታዊ ውጽኢት ክርከቦ ከም ዘይከኣለ ከኣ ኣፍሊጡ። ብኣሜሪካ ዝቐረበ ጠለባት ኢራን ኒኩለሳዊ መሳርያታታ ከተዕኑ፣ ምምዕባል ዩራኒየም ደው ከተብልን መጻብቦ ሆርሙዝ ብህጹጽ ክትከፍቶን ዘጠቓልል ክኸውን እንከሎ፣ ኢራን ድማ ኣብ ልዕሊኣ ናይ ዝወረደ ክሳራ ካሕሳ ክትክፈል፣ እገዳ ክለዓል፣ ኣብ ልዕሊኣን ኣብ ልዕሊ መሻርኽታን ዝካየድ ወተሃደራዊ ተጻብኦ ከቋርጽን መጻብቦ ሆርሙዝ ኣብ ትሕቲ ቁጽጽራ ኮይኑ በቲ መስመር ናይ ዝንቀሳቐሳ ንግዳውያን መራክብ ክፍሊት ክትቅበልን ዝብሉ 10 ነጥብታት ዝሓዘ እማመ ኣቕሪባ። ኣብዚ ልዕሊ 21 ሰዓታት ዝወሰደ ዘተ ኣሜሪካ ብምክትል ፕሬዚደንት ጄ ዲ ቫንስን ፍሉይ ልኡኽ ስቲቭ ዊትኮፍን ብዝተመርሐ ጉጅለ፣ ኢራን ድማ ኣፈኛ ባይቶ ዶክተር መሓመድ ባግር ቃሊፋ ብዝመርሖ ሚኒስተር ጉዳያት ወጻኢ፣ ጸሓፊ ቤት ምኽሪ ምክልኻልን ኣመሓዳሪ ማእከላይ ባንክን ዝጠርነፈ ጉጅለ ልኡኽ ተወኪለን ነይረን። እቲ ርክብ ኣሜሪካን ኢራንን ድሕሪ እቲ ኣብ ዓመት 2015 ዘካየድኦ ናይ ገጽ ንገጽ ርክብ ናይ ፈለማ ኮይኑ፣ ድሕሪ 1979 እቲ ዝለዓለ ናይ ሰብ መዚ ርክብ ምዃኑ ጸብጻባት የረድኡ። መንጎኛ ናይቲ ዝርርብ ዝኾነት ፓኪስታን፣ እቲ ዘተ ስለ ዘይተዓወተ ስምምዕ ምቁራጽ ተኹሲ ፈሪሱ ማለት ከም ዘይኮነ ብምጥቃስ፣ ኣሜሪካን ኢራንን ተጻባኢ ስጉምቲ ካብ ምውሳድ ክሕየባ ጸዊዓ ኣላ። እቲ ተጀሚሩ ዘሎ ዝርርብ ክቕጽል ዘለዋ ተስፋ ብምግላጽ ድማ፣ ንተወሳኺ ዲፕሎማስያዊ ዘተ ቅሩባት ክኾና ኣተሓሳሲባ። ኣሜሪካን ኢራንን ዲፕሎማስያዊ ዝርርብ ንምስልሳል ናይ ክልተ ሳምንታት ስምምዕ ምቁራጽ ተኹሲ ከም ዝገበራ ዝዝከር እዩ። እዚ ከምዚ ኢሉ እንከሎ፣ ኣሜሪካ ብመጻብቦ ሆርሙዝ ንዝሓልፋ መራክብ ክትዓግት ከም እትጅምር ተጠንቅቕ ስለ ዘላ፣ ቅልውላው ዞባ ማእከላይ ምብራቕ መሊሱ ክኸርር ከም ዝኽእል ይእመት። ዩክሬን ብምኽንያት በዓል ትንሳኤ ንዝተበጽሐ ግዝያዊ ስምምዕ ምቁራጽ ተኹሲ ከም ዝጠሓሰቶ ሩስያ ኸሲሳ። እቲ ስምምዕ ን32 ሰዓታት ዝጸንሕ ምንባሩ ዝገለጸ ሚኒስትሪ ምክልኻል ሩስያ፣ ሰራዊት ዩክሬን ግና ካብ ትማሊ 11 ሚያዝያ ጥራይ ልዕሊ 200 ግዜ ከም ዝጠሓሱ ኣፍሊጡ። ሰራዊት ዩክሬን ኣብ ልዕሊ ትሕተ ቅርጺ ምክልኻልን ነዳድን ሃገሩ ከም ዝደብደበ ብምጥቃስ ከኣ ሃገሩ መልሰ ግብሪ ከም ዝሃበትሉ ኣነጺሩ። ይኹን እምበር፣ ዩክሬን ነቲ ካብ ሩስያ ዝመጽኣ ዘሎ ክሲ ብምንጻግ፣ በንጻሩ ኣብ ልዕሊኣ መጥቃዕቲ ከም እተፈጸመ ወቒሳ ኣላ። እቲ ግዝያዊ ስምምዕ ክሳብ ሎሚ 12 ሚያዝያ ምሸት ክጸንዕ ዘኽእል ምንባሩ ከኣ እዩ ዝጥቀስ። ነቲ ብዩክሬን ዝቐረበ ግዝያዊ ምቁራጽ ተኹሲ ዝተቐበለ ፕረዚደንት ቭላድሚር ፑቲን፣ ሰራዊቱ እቲ ስምምዕ ክሳብ ዘብቅዕ ኣብ ልዕሊ ዒላማታት ዩክሬን ዘካይዶ መጥቃዕትታት ክውንዝፎ ኣዚዙ ጸኒሑ እዩ። ቱርኪ ኣብ ኩዕታ ነዳዲ እትነጥፍ ዓባይ መርከብ ናብ ሶማልያ ልኢኻ። ሶማል ብምትሕብባር ቱርኪ ኣብ ታሪኻ ናይ ፈለማ ኩዕታ ነዳዲ ኣብ ገማግም ውቅያኖስ ከተካይድ ምዃና ዝሓለፈ ሰሙን ምግላጻ ዝዝከር ኮይኑ፣ ተልእኾ መርከብ ቱርኪ ኣካል ናቱ ከም ዝኾነ እዩ ዝጥቀስ። እዛ ብቱርካዊት ኩባንያ እትውነን ዘመናዊት መርከብ ክሳብ 7 ኪሎ ሜተር ዕምቆት ክትኩዕት ዓቕሚ ከም ዘለዋ እዩ ዝግለጽ ዘሎ። ቱርክን ሶማልን ኣብ ዓመት 2024 ስትራቴጂያውን ወተሃደራውን ቁጠባውን ስምምዓት ከም እተፈራረማ ዝጠቕሱ ጸብጻባት፣ እቲ ውዕላት ሶማልያ ተረባሒት ባህርያዊ ሃብታ ንኽትከውን ባይታ ከም ዘጣጥሕ የረድኡ። ቱርኪ ካብቲ ካብ ገማግም ባሕሪ ሶማል ዝርከብ እቶት ነዳድን ጋዝን 30 ሚእታዊት ብጽሒት እኳ እንተለዋ፣ ነዳዲ ንምድህሳስን ንምፍራይን እትገብሮ ወጻኢታት ክሳብ እትመልስ ግና ክሳብ 90 ሚእታዊት ክትወስድ እያ። እዚ ከምዚ ኢሉ እንከሎ፣ እቲ ውዕል ቱርኪ ንሶማልያ እትህቦ ናይ ምክልኻልን ጸጥታን ደገፍ ዝሽፍን ምዃኑ ተገሊጹ ኣሎ። እቲ ኩዕታ ምስ ተጀመረ፣ ሶማል ናብ ሓድሽ ነዳዲ ናይ ምፍራይ መድረኽ ክትሰጋገር ምዃና መንግስቲ እታ ሃገር ኣፍሊጡ። ኣብ ገማግም ባሕሪ ሶማልያ ካብ 30 ክሳብ 40 ቢልዮን በርሚል ዝበጽሕ ዕቑር ነዳድን ጋዝን ክህሉ ከም ዝኽእል ክኢላታት ይእምቱ። ኣሜሪካን ብራዚልን ኣብ ጸጥታዊ ምትሕብባር ዘተኮረ ክልታዊ ስምምዕ ከም እተፈራረማ ሓቢረን። እቲ ስምምዕ ብቐንዱ ዘይሕጋዊ ምስግጋር ዕጸ ፋርስ ንምግታእ ዝዓለመ ምዃኑ ፕረዚደንት ብራዚል ሉላ ዳ ሲልቫ ገሊጾም። እዚ ሓድሽ ስምምዕ ኣሜሪካን ብራዚልን ኣቐዲመን ካብ ዝኸተምኦ ተመሳሳሊ ውዕላት እቲ ዝዓበየ ምዃኑ ዝገለጸ ፕረዚደንት ዳ ሲልቫ፣ ብቐጥታ ኣብ ተግባር ከም ዝውዕል ኣረዲኡ ኣሎ። በዚ ሓድሽ ስምምዕ መሰረት እዚ፣ ብራዚል ኣብታ ኣሜሪካ ኣብ ባሕሪ ካሪብያንን ምብራቓዊ ማእከላይ ባሕርን እተካይዶ ዘላ ኣንጻር ምስግጋር ዕጸ ፋርስ ዝቐንዐ ንጥፈታት ክትተሓጋገዝ እያ። ኣሜሪካ ካብ ወርሒ መስከረም 2025 ብእተካይዶ ዘላ ስርሒት፣ ገበነኛታት ምስግጋር ዕጸ ፋርስ ዝበለቶም ልዕሊ 150 ሰባት ከም ዝቐተለት ኣፍሊጣ ኣላ። ስርሒት ንጸጥታ ናይቲ ከባቢ ብኣሉታ ይጸልዎ ከም ዘሎ ዝወቕሳ ሓያሎ ሃገራት ላቲን ኣሜሪካ ክቃወምኦ ጸኒሐንን ኣለዋን። እዚ ከምዚ ኢሉ እንከሎ፣ ኪዩባ ግዳማዊ ተጻብኦ ብቐንዱ ድማ ናይ ኣሜሪካ ንምምካት ዝዓለመ ምዃኑ ዝጠቐሰቶ ወተሃደራዊ ልምምድ ትማሊ 10 ሚያዝያ ኣካይዳ። ኣብ ፈለማ ናይዚ ዓመት እዚ ኣብ ልዕሊ ቬኔዙዌላ ወተሃደራዊ ስርሒት ዘካየደት ኣሜሪካ፣ ንኪዩባ እውን ብተመሳሳሊ ጉዳይ ከተጠንቅቓ ጸኒሓ እያ። ኣርእስቲ ዜና ክድግመልኩም። በዓል ትንሳኤ ኣብ መላእ ሃገር ብልዑል ድምቀት ተኸቢሩ። ኣብ ፕሮጀክት ሕርሻ ዓዲ ዑመር ምርባሕ ምሩጻት ጥሪት ኣተባባዒ ውጽኢት ይርከቦ ኣሎ። ኣብ ዓሰብ ብምኽንያት ኣህጉራዊ መዓልቲ ሰራሕተኛታት ሰሚናራትን ውድድር ሓፈሻዊ ፍልጠትን ተኻይዱ። ኣሜሪካን ኢራንን ኣብ ፓኪስታን ዘካየደኦ ቀጥታዊ ዝርርብ ብዘይስምምዕ ተዛዚሙ። ዩክሬን ብምኽንያት በዓል ትንሳኤ ንዝተበጽሐ ግዝያዊ ምቁራጽ ተኹሲ ከም ዝጠሓሰቶ ሩስያ ከሲሳ። ቱርኪ ኣብ ኩዕታ ነዳዲ እትነጥፍ ዓባይ መርከብ ናብ ሶማል ልኢኻ። ክቡራትን ክቡራንን፣ ነዚ ሰዓት ዝተዳለወ ዜናታትና ኣብዚ ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም ብወገነይ ሰናይ ምሸት።